ምስጋና ዝብል ኢና ክንመሃር ምዕራፍ 24 በፂሕና ኣለና። ምስጋና መቸም ብዛዕባ ምስጋና ብዙሕ ሰሚዕና ንኾን ኢና። ምስጋና እንታይ እዩ? ምስጋና ኣሎ፣ ኣምልኾ ኣሎ፣ ውዳሴ፣ ብዙሕ ኣስማት ክንህቦ ንኽእል ኢና። ብጀነራል ግን ምስጋና ኢልና ንኩሉ ጠቕሊልና ክንሪኦ ንፍትን ኢና ሎሚ መዓልቲ ማለት እዩ። ቀዳማይ መበገሲ ሓሳበይ ክወስዶ ዝደሊ ኣብ መዝሙር 22 እንታይ ኢልና ኣሎ? ኣታ ብመሃል እስራኤል እንታይ ትገብር? ትነብር፣ ንስኻ ቅዱስ ኢኻ። ኣታ እንታይ ትነብር? ብማህሌት እስራኤል ትነብር። ማህሌት ማለት ምስጋና ማለት እዩ። ኣታ ብምስጋና እስራኤል ትነብር፣ ንስኻ ቅዱስ ኢኻ ክብልዎ እንከለዉ እግዚኣብሔር በቃ ኣብ ዙፋኑ ንሓቂ ሰብ ኣመስጊንዎ ኣመስጊንዎ እንታይ ይውጦ? ምስጋና ንመን? ኣታ ብማህሌት እስራኤል ትነብር ክብል እንከሎ በቃ ኣብቲ ምስጋና ዘሎ ኣብኡ እግዚኣብሔር ይነብር ማለት እዩ። እምበር ምስጋና ስን ህላውነት እግዚኣብሔር ኣይልውጦን። ኣብ ዙፋን እግዚኣብሔር ኣመስጊናዮ ኣመስጊናዮ እግዚኣብሔር እንታይ እዩ? ኣብ ዙፋን እዩ። ክብሪ ንኣምላኽ። እንተመስግንኩሞ ንዓኹም፣ እንተዘየመስግንኩሞ ንዓኹም። እምበር እግዚኣብሔር ዘመስግንዎ ኣላፍ ግዜ ኣላፍ መላእኽቲ፣ ኣሻሕ ግዜ ኣሻሕ መላእኽቲ ኣለዉ። ክብሪ ንኣምላኽ። ስለዚ ንሕና ኣመስጊናዮ ኣመስጊና እግዚኣብሔር ምስጋና ኣይጎድሎን። ክብሪ ንኣምላኽ። ግን ኣታ ብማህሌት እስራኤል ትነብር ክብል እንከሎ እንታይ ይዛረብ ዘሎ እንታይ ኢልና? ኣብ ማህሌት እስራኤል እምበር ኣብቲ ምስጋና ዘለዎ ኣብኡ እግዚኣብሔር ኣሎ። ምስጋና ኣብ ዘለዎ እግዚኣብሔር ኣብኡ እንታይ ይገብር? ይርከብ። ምስጋና ኣብ ዘይብሉ ኸ እግዚኣብሔር ይህድም ማለት። ኣዕዋፍ እንታይ ዝርከብ? እኽሊ ዘለዎ ሓቂ። እግዚኣብሔር ካብ ምንታይ ዝመጽእ? ምስጋና ኣብ ዘለዎ። እዚ ምስጋና ኣብ ዘለዎ እንታይ ኣሎ? እግዚኣብሔር ኣሎ። ምስጋና ኣብ ዘይብሉ ኸኣ እግዚኣብሔር ሃዲማ። ስለዚ እግዚኣብሔር ኣብ ዝለዓለ ዙፋኑ ኮይኑሲ እንታይ ይገብር? ዘመስግኖ እንተሎ እዩ ዝጥምት ናብ ምድሪ ገጹ። መን ኣሎ ዘመስግነኒ? መን ኣሎ ዝባርኸኒ? መን ኣሎ ስመይ ዝጽውዕ እናበለ ይጥምት። ልክዕ ስሙ ክጽውዕ እንከሎ እንታይ ይገብር? ይመጽእ፣ ይርከብ ማለት እዩ። ከተምልኾ እንከለና፣ ከነመስግኖ እንከለና እግዚኣብሔር ልክዕ መጺኡ ኣባና ይነብር ማለት እዩ። ከምቲ ልክዕ ኣብ ድንኳን መራኸቢ ዝነብር ዝነበረ፣ ሕጂ እውን እግዚኣብሔር ኣብ ማሕበሩ እንታይ እዩ ዝደሊ? ምስጋና እዩ ዝደሊ። ኣብቲ ምስጋና ዘሎ እግዚኣብሔር ኣብኡ ይመጽእ፣ ኣብኡ ይነብር፣ ኣብኡ ከዓ ይመላለስ። ክብሪ ንኣምላኽ። ስለዚ ሓደ ካብቲ ናይ ማሕበር ዕዮ እንታይ እዩ? ንኣምላኽ ምምስጋን። ቀዳማይ ዕዮ እንታይ? ንኣምላኽ። እዚኣ ቀዳማይ ዕዮ ንርከብ ኮና ምስጋና፣ መዝሙር፣ ቅኔ። ነዚ እግዚኣብሔር ዘርኢ ዝመጽእ እሱ እዩ። ኣብ ቅድሚ ኣምላኽ ጥዑም ሽቶ፣ ጥዑም መስዋዕቲ ማለት እዩ። ስለዚ ካብ ኩሉ ዓይነት ጸሎት ንላዕሊ እንታይ ቅድሚ ኣምላኽ ተቐባልነት ዘለዎ? ምስጋና እዩ። ዳዊት ኣብ ምዕራፍ 55 እንታይ ኢሉ? ምሸትን ጊሓትን ቀትርን እቋዝምን እህብላ ኣለኹ ኢሉ። ሰለስተ ሳዕ ንመዓልቲ እንታይ ይገብር ነበር? ብዙሕ መከራ ክሃልም እንከሎ ምዕራፍ 55፣ ኣብ ምዕራፍ 119 እንታይ ኢሉ? ኣብ መዓልቲ ሸውዓተ ሳዕ እንታይ ይገብረካ እዩ? የመስግነካ ክብል ከሎ ንሪኦ ማለት እዩ። ስለዚ ካብቲ ጸሎቱ ንላዕሊ እንታይ ይበዝሕ ነይሩ? ምስጋናኡ ይበዝሕ ነይሩ ማለት እዩ። ስለዚ ካብ ጸሎትና ምስጋና ኢና ይበዝሕ ነይሩ። ጽልዎ ይበዝሕ፣ ተመስግንዎ። በዚ ህይወትና ክንሪኦ ይግባኣና ማለት እዩ። ዘመስግን ሰብ እዩ ዝዕወት። ስለዚ ካብቲ ንጽልዮ፣ ካብቲ እህ ንብሎ ንላዕሊ እግዚኣብሔር ንመን ይሰምዖ? ምስጋና እዩ ዝሰምዕ። ስለዚ ሰለስተ ሰዓት ጸሎት፣ ሸውዓተ ሰዓት ካብቲ ጽልዮ ዕጽፊ ተመስግንዎ ኣለኩም ማለት እዩ። ልዕሊ ዕጽፊ። ክብሪ ንኣምላኽ። ስለዚ ካብቲ ንልምኖ፣ ካብቲ ኩሉ ንገብሮሲ ምስጋና ክበዝሕ ይግብኦ። ስለዚ ኣትሊስት ብውሕዱ ክልተ ሰለስተ ዕጽፊ ናይ ክፋል ናይ ጸሎትና ምስጋና ክኾን እግዚኣብሔር ዝደሊ። ካብ እህታ ንላዕሊ ምስጋና ናይ እግዚኣብሔር ባህ ዝብል። ምኽንያቱ ምስጋና ምስ እምነት፣ ምስ ኣምላኽ ምእማን፣ ምስ ኣምላኽ እንታይ ይገብረና? የራኽበና ስለ ዝኾነ ማለት እዩ። እንተ ደኣ ርኢናዮ፣ ክብሪ እግዚኣብሔር ከመይ ገይሩ ኣብ ቤት መቕደስ ክመጽእ ከም ዝነበረ ኣብ ካልኣይ ዜና መዋዕል እንተ ርኢና፣ ሰሎሞን ነታ ቤት መቕደስ እቲኣ ምስ ሰርሓ፣ ኣብ ካልኣይ ዜና መዋዕል ምዕራፍ 5 ክብሪ እግዚኣብሔር ነታ ቤት መቕደስ ክመልኣ እንከሎ እሱ እንታይ እዮም ገይሮም? ሰሎሞን ልክዕ እንታይ ገይሩ? ሰሪሑ፣ ሌዋውያን ድማ ኣብቲ ቤት መቕደስ መጺኦም ክዝምሩ፣ ክቓንዩ፣ ብመዝሙር ብዙሕ ሙዚቃ ክቓንዩ ምስ ጀመሩ፣ እግዚኣብሔር ብሓንሳእ ከመስግኑ ድማ ምስ ጀመሩ፣ ብሓንሳእ ከመስግኑ ምስ ጀመሩ እንታይ ኮይኑ? ድምጾም ዓው ምስ ኣበሉ ክብሪ እግዚኣብሔር እንታይ ገይሩ? ነቲ ቤት መቕደስ መሊእዎ። እቶም ካህናት ድማ ካብቲ ክብሪ ቤት ዝተላዕለስ ከገልግሉ ኣይከኣሉን። እሞ እግዚኣብሔር እንታይ እዩ ናብ ቤት መቕደስ ዝመጽእ? ምስጋና፣ ውዳሴ ክመልእ እንከሎ፣ ቤተክርስትያን ኣምልኾ ክህሉ እንከሎ፣ ልክዕ ክብሪ እግዚኣብሔር ድማ እንታይ ገይሩ? ነቲ ቤት መቕደስ መሊእዎ ማለት እዩ። ክብሪ ንኣምላኽ። ስለዚ ክብሪ ኣምላኽ ንደሊ እንድሕር ደኣ ኾይንና፣ ክብሪ ኣምላኽ ኣብ ማሕበር ኣምላኽ ንሕና ክመልእ ንደሊ ኣለና ኮይና፣ እንታይ ዘድሊ? ምስጋና፣ መዝሙር፣ ውዳሴ፣ እናቓልና ዓው ኣቢልና ድምፅና ኣብ ቅድሚ እግዚኣብሔር ክነስምዕ እንከለና፣ ልክዕ እግዚኣብሔር ድማ ናብ ቤቱ ይመጽእ። ክብሩ ድማ ይመልእ፣ እታ ቤት ድማ ብክብሪ እግዚኣብሔር ትመልእ ማለት እዩ። ስለዚ ክብሪ ኣምላኽ ኣብ ምንታይ እዩ ዘሎ? ኣታ ማን እስራኤል ትነብር ክብል እንከሎሲ፣ ኣብኡ እግዚኣብሔር እንታይ ይገብር? ይመጽእ ማለት እዩ። ክብሪ እግዚኣብሔር ይገብር። ሽዑ እንታይ ትገብር? ሰብ ኣገልግሎት ኣይክእልን እዩ፣ ኣምላኽ እዩ ዘገልግል። እ? ክብሪ ኣምላኽ መሊእኩም ትፈልጡ ሰባት እንተ ዝተብሉ ኮንኩም ሲ፣ ብዙሕ ክትዛረቡና ኣይትኽእልን። ሕዳ ክብሪ ኣምላኽ መሊኡ፣ ኩሉ ሰብ ጸጥ እዩ ዝብል። It's quiet። ሽዑ መንፈስ ኣምላኽ ነቲ ጉባኤ ይቆጽ። ከከም ዘድልዮ ድማ እዩ። ዋጭ ዋጭ ከከም ዝብል። ልክ ክብሪ እግዚኣብሔር ኣብ ካልእ ዜማ ምስ መልእ ካህናት ክገብሩ ይክእሉ። ኣብቲ ቅዱስ ቅዱሳን ምስ ኣተኻ ዋጭ ዋጭ ብርሃን እዩ። እግዚኣብሔር ጥራሕ እዩ። ስለዚ ብምስጋና ምስ መጽኻ፣ ድምጽኻ ዓው ኣቢልካ ምስ መጽኻ፣ ክብሪ እግዚኣብሔር ምስ መልኣካ፣ it becomes quiet። Becomes quiet። God ሽዑ፣ ኣምላኽ ሽዑ ዝዛረብ፣ ኣምላኽ ንልብኹም ሽዑ ዘገልግል። ክብሪ ንኣምላኽ ይኹን። ስለዚ ሰሎሞን ሓደ ካብ ጥበቡ እንታይ ገይሩ? ብምሉእ እንታይ ገይሩ? ለባውያን ይከተል። ውግእ ክኣትዉ ከሎ መን ይሕለፍ ይቐድም ዝብል ነይሩ? ይሁዳ። ይሁዳ እንታይ ማለት እዩ? ምስጋና። ኩሉ ሳዕ ምስጋና ከነቐድም ይግባኣና። ምስጋና ብዝቐደምናዮ እግዚኣብሔር ቅድሜና እዩ ዝወጽእ። ኣብቲ ምስጋና ዘለዉ ኣብኡ መን ኣሎ? እግዚኣብሔር ኣሎ። ክብሪ ንኣምላኽና ይኹን። ስለዚ፣ ልክዕ ነዚ ድማ ዳዊት እውን ከምኡ ገይሩ ነይሩ። ኩሉ ሳዕ ኣሳፍ ዝመርሖም ዝነበረ መዛሙራን ኣሕሊፉ ከም ዝነበረ ንርኢ ኢና ማለት። ስለዚ ኩሉ ሳዕ ኣብ ህይወትና ንባዕሉ ክብሪ እግዚኣብሔር ክንርኢ እንድሕር ደኣ ኮይንና፣ ኣምላኽ ኣብ ህይወትና ክግለጽ እንድሕር ደኣ ኮይኑ፣ እንታይ እዩ ዘድሊ እንተ ኢልና፣ ምስጋና እዩ ዘድሊ። ክብሪ ንኣምላኽ። ምስጋና ኣብ ዘለዎ እግዚኣብሔር እንታይ ይገብሮ? ክብሪ እግዚኣብሔር ኣብ ህይወትና ይገልጽ። ክብሪ እግዚኣብሔር ትገብሩ ንእግዚኣብሔር ኣምልኹ። ክብሪ እግዚኣብሔር ትርኢ ኣብ ህይወትኩም ትብሉ እንተ ንእግዚኣብሔር ወድስዎ። ስለዚ፣ ካብ ጸሎትና ንላዕሊ ምስጋና ብዝበዝሓሉ መጠን፣ ብኡ መጠን ድማ ኣምላኽ እንታይ ይገብር? ኣብ ህይወትና ክግለጽ እንከሎ ኢና ንርእዮ ማለት እዩ። ስለዚ፣ ሎሚ ኣብ ህይወትና እንታይ ይበዝሕ? ምስጋና ዶ ይበዝሕ? ኣብ ጸሎትና። ምጉርምራምና ዶ ይበዝሕ? ከምዚ ኮይነ፣ ከምዚ ኮይነ ዶ ይበዝሕ? ማለት እቲ ንኣምላኽ ንጉስ ዝገበረልና ንኣምላኽ ኣንጻር ኩነትካ ምኻድ ማለት ምስጋና። ስለዚ ዝተገበረልካ ጥራሕ ዘይኮነ ከኣ በቃ ንኣምላኽ ኣሚንካ ምምስጋን። ካብቲ ሓደ ንእግዚኣብሔር ብምንታይ ነምልኾ፣ እንታይነት ምስጋና ናይ እግዚኣብሔር፣ ናይ ምስጋና ናይ፣ እንታይነት ናይ ምስጋና ንሪኦ እንተ ደኣ ኮይንና፣ ስለቲ ዘገርም ባህርያትን ተግባራትን ምምስጋን እዩ። ኣብ ኢሳያስ ምዕራፍ 25 እንታይ ኢሉ? "ወእግዚኣብሔር ንስኻ ኢኻ ኣምላኸይ፣ ተኣምራት ናይ ጥንቲ ምኽሪ፣ እምነትን ሓቅን ጌርካ ኢኻ እሞ ልዕል ከብለካ።" እንታይ ኢኻ? ንስኻ ኢኻ ኣምላኽ። እዚ ተቐዳሚ ዘሎ እንታይ? ንስኻ ኢኻ ኣምላኽ። ስለዚ ንእግዚኣብሔር ብኣምላኽነቱ፣ ብልዕልናውነቱ፣ በቲ ፈላጥነቱ ንኣምላኽ ከተምልኾ ምኽኣል እዩ ቅድም። ሓደ ካብ እቲ ዝገበረልካ ሓደ እግዚኣብሔር ተመስገን። ቅድም ግን ብኣምላኽነቱ ኣምላኽ ኣብ ዙፋኑ ከም ዘሎ ኣሚንካ ትነብር። ዝረአ የለን፣ ዝተሓዝ ነገር የለን፣ ግን በቃ እግዚኣብሔር ኣብ ዙፋኑ ኢልካ ከተምልኽ ከለኻ እግዚኣብሔር ኣምላኽ እዩ። ብኣምላኽነቱ ተመሲጥካ ንኣምላኽ ምምላኽ ኣብ ካልእ ኣግናይ ዜና ምዕራፍ 19:29 ድማ ኣለና ማለት ልክዕ ንእግዚኣብሔር ብኣምላኽነቱ፣ ብልኡላውነቱ፣ ብፈላጥነቱ፣ ኩሉ ከም ዝኽእል ኣብ ዙፋኑ ከም ዘሎ፣ ዝደለዮ ድማ ከም ዝገብር ኣሚንካ ንእግዚኣብሔር እንታይ ምግባር? ምምስጋን። ኣንጻር ኩነታትካ ምኻድ ማለት እዩ። ተኣምራት፣ እቲ ዘገርም ናይ ጥንቲ ምኽሪ፣ እግዚኣብሔር ጥንቲ ምኽሪ ይገብር ከም ዘሎ። ዋላ ኣንጻር ትደልዮ ነገር ይኸውን እንተሃለወ ሲ፣ ግን እግዚኣብሔር ጥንቲ ምኽሪ ይገብር እንተሎ ተመስገን ጥራሕ ትብል። That's why እንታይ ኢና ንጽሊ? ፍቓድካ ምእዛዝ ምግባር ምድሪ እዩ። ፍቓድካ ደኣ ፍቓድ እዩ። ኢልና ክንጽሊ ከለና ሲ፣ እዚ ኢልና ክንጽሊ ከለና ሓንሳብ ሓንሳብ ነገራት ኣንጻር ፍቓድና፣ ኣንጻር ድሌታትና ይኸይድ ከም ዝኾነ ክንፈልጥ ይግባኣና። ሓቂ። እዚ ኣንጻር ነገራት ክኸይድ ከሎ ሲ እግዚኣብሔር ኣመስግኑ። እቲ ናይ ጥንቲ ምኽሩ ይፍጸም ስለ ዘሎ፣ እቲ ናይ ጥንቲ መደቡ ይገብር ስለ ዘሎ፣ እግዚኣብሔር ስለ ኩሉ ነገር፣ ኣብ ኩሉ ስፍራ፣ ኣብ ኩሉ ቦታ፣ ኣብ ኩሉ ነገር ክንገብሮ ይግባኣና ወይ ከነመስግኖ ይግባኣና ማለት እዩ። ክብሪ ንኣምላኽ። ስለዚ ምኽንያቱ ምኽሩ ይገብር ስለ ዘሎ፣ ፍቓዱ ይገብር ስለ ዘሎ። ስለዚ ፍቓዱ ልዕሊ ፍቓድና ክንሰርሕ ይግባኣና። ከም ቤት ኣምላኽ እግዚኣብሔር ይፈልጥ። እግዚኣብሔር ዝገብሮ ዘሎ ይፈልጥ ኢልካ። እግዚኣብሔር ንሱ ይሓሊ ኢሉ ኣብርሃም ንይስሐቅ ሰብኣዊ እግዚኣብሔር ንሱ ይሓሊ ኢሉ። That's it። እዚ ነገራት እውን ከም ትስምዕ ዘይከለስ እግዚኣብሔር ይፈልጥ ኢልካ ናብ ኣምላኽ መስገን። ናይ ጥንቲ ምሁር እምነትን ሓቅን ጌርካ ኸኣ ኢኻ እሞ ልዕል ከብለካ ንስካ ድማ ቅዱስ እዩ። ምሲኻ ከምኡ ኢልካ ዓመጻ ዘይብሉ ኣምላኽ እንታይ እዩ? ዓመጻ እንታይ ኢልና ኣምላኽ የለን። ስለዚ እግዚኣብሔር እንታይ እዩ? እምነትን ሓቅን ይገብር፣ ኣብኡ ዓመጻ የለን። ስለዚ በዚ ድማ ኣሚና ንኣምላኽ ክንገብሮ ይግባኣና እዩ፣ ከነመስግኖ ይግባኣና እዩ። ኣምላኽ ኣይሕምፀና። ንጋገብር ኣምላኽ እንታይ ይገብር? ኣይጋገን። እግዚኣብሔር ካብ እንታይ ከነመስግኖ ኣይደልን? ብደግነቱ ብሉፅ ምዃኑ ምውራይ። እግዚኣብሔር ዝገበረልና ነገር ድማ እናርኣና ድማ እግዚኣብሔር ከነመስግኖ ይደሊ። ኣንተ ቀራንጦስ ምዕራፍ 2 ይብል ነይሩ፣ ካብ ጽልማት ዘገርም ብርሃን ኣውፅና ምፂና፣ ሕሩይ ወለዶ ጌርና፣ ህዝቢ ኣምላኽ ጌርና፣ መንግስቲ ክህነት ጌርና፣ ጥሪት ኣምላኽ ዝኾነ ህዝቢ ኢኹም ኢልና። ምሑራት ዘይነበርኩም ሕጂ ግና ምሑራት ኢኹም ኢሉ። ህዝቢ ዘይነበርኩም ሕጂ ግና ህዝቢ ኾንኩም ኢሉ። እዚ ኸ እንታይ ክትገብሩ እዩ? ደግነት እንታይ ክትገብሩ? ከተውርዩ። ወግደት እንታይ ክትገብሩ? ክትዛረቡ። ኣምላኽ ዝገበረልና ክነውርዩ። መመስገኒ ስክን ስና ይኽእል እዩ። ሓቂ። ህዝቢ ዘይነበረና እንታይ ጌርና? ህዝቢ ጌርና። ምሑራት ዘይነበረና ምሕረት ኣምላኽ ረኺብና። ተስፋ ዘይነበረና ተስፋ ኣምላኽ ረኺብና። ጥሪት ዘይነበርና ፋሕ ኢልና ዝነበርና እንታይ ጌርና? ኣኪቡ ናብኡ መሊስና። በዚ ኩሉ ናይ ኣምላኽ እንታይ ክንገብሮ ይግባኣና? መንግስቲ ኣምላኽ ድማ ጌርና፣ ካህናት ኣምላኽ ድማ ጌርና። በዚ ኩሉ ናይ ኣምላኽ እንታይ ክንገብሮ እዩ? ደግነቱ እግዚኣብሔር ዝገበረልና ምእንቲ ምላሽ ምእንቲ ክንውድሶ እግዚኣብሔር ከምኡ ገይሩ ማለት እዩ። ስለዚ ብዙሕ ኣሎ ከነመስግኖ ዝግባኣና ማለት እዩ። ስለዚ እዚ ድማ ሓደ ካብቲ ከነመስግነሉ ዝግባኣና እዩ። እንታይ ካብ ከነመስግን ዝግባኣና መፅሓፍ ቅዱስ መዝሙር ዳዊት ንግምፅ። ኣብ መዝሙር ዳዊት ዝኾነ መብዛሕትኡ እንታይ መዝሙር ምስጋና እዩ። ስለዚ ምስ ህይወትና ምትሓዝ ስለ ዘለዎ ካብኡ እናገንፅልና ድማ ከነንብብ ንኣምላኽ ድማ ክንባርኾ ይግባኣና እዩ። ዳንኤል ድማ ምዕራፍ 4 ግዝኣቱ ንዘለኣለማዊ ግዝኣት እዩ፣ መንግስቱ ድማ ንወለዶ ይነብር እሞ ወደስክዎን ኣኽበርኩን ድማ ኢልና። ስለዚ መንግስቱ እንታይ ምዃን ዘለኣለማዊ ምዃን እናሓሰብና ኣምላኽ ናይ ዘለኣለም ንጉስ ምዃኑ ንኣምላኽ ክንፈርሆ ከም ዝግባኣና፣ ንኣምላኽ ከነኽብሮ ከም ዝግባኣና እናፈለጥና መንግስቲ ዘላቶ ኣምላኽ እናፈለጥና ናብ ቅድሚ እንታይ ክንገብር ክንሰግድ ከም ዝግባኣና ንውሉድ ወለዶ ከዓ ይነግር እዩ። ጥንታዊ እግዚኣብሔር እሞ ንኣምላኽ እናፈራህና ክንሰግደሉ ከነምልኾ ድማ ይግባኣና ማለት እዩ። እ? ክብሪ ንኣምላኽ። እዚ መንግስቲ ዘላቶ ኣምላኽ። ንኣብነት ሓደ ካብዚ ከባናሲ ትራምፕ ጽዋዕ ኣቢሉ ክምስ ናብ ዋይት ሃውስ ዝዕድመኩም ነይሩ፣ ኣብኡ ዳዊ ገይሩ በቃ ኣብዚ ኩሎም ምሳይ መንግስቲ ክትኮኑ እዮም ዝብለኩም ነይሩ ሲ በቃ ህይወትኩም ኣይመሳዕኩሞ ነይሩ። ትራምፕ ኢልኩም መወደስኩሞ ነይርኩም ነዚ ናይ ኣሜሪካ ፕሬዚደንት ማለት እዩ። ኣምላኽ ከኣ እዚ ኣብታ ዘለኣለማዊት መንግስቱ እኳ እዩ መንግስቲ ክራትን ገይሩ። ኣይገርመኩም? ረፎርም ኣሜሪካ ናይታ ዘለኣለማዊት መንግስቲ፣ መንግስቱ ዘለኣለማዊ ዝኾነሲ ካብ ሓመድ ካብ ጉሓፍ ኣልዒሉ ተስፋ ዘይነበረና ህዝቢ ሲ ኣምፅእ ኣቢሉ ሲ ንሳቱ ነገስታት እዩ። ኪንግስ እዩ። መንግስትን ካህናትን ገይርና። መንግስቲ ዘይነበረና መንግስቲ ገይርና። ካህናት ዘይነበረና ካህናት ገይርና። ምስ ኣምላኽ ምትዓረቕ ንህዝቢ ሲ ኣብ ንህዝቢ ሒዝና ኣብ ቅድሚ ኣምላኽ ክንቀርብ ንኽእል ኢና። What a privilege። እ? ነዚ ሜላ ንውሰዶ። ምናልባሽ ቁሩብ ካብ ሃይማኖት ምውጻእ ቁሩብ የተለወጠ ትኾን እዩ። ግን ኣይነበረን። ኣይነበረን። መዓት ኣይነበረን። ስለዚ ካብ ጓሓፍ ኣልዒሉ ሲ ሓደ ካብ ሆምለስ ኣምጺኻ ዋይት ሃውስ ተቐምጦ ሲ በቃ ንዘለኣለም ንስዑ ንሕና እውን ከምኡ ኢና። እንዲያም እኳ ንዘለኣለም ንጥፋእ ስለ ካብ ሲኦል መንጢሉ ኣውፂኡሲ ዝባን ክብሪ ሂብናስ ነገስታት ኢሉ ድማ ብሉፅ ክዳን ሂቡስ ሰሊምና ካቲመ ኢልና ነገስታት ኢልና ፅሩይ ክዳን ሂብና ሓጢኣትና ኩሉ ኣንፂሂና። ኧረ እዚ ጎይታ ዝገርም ኣይትበሉ? እ? ብንእሽተይ ነገር ናብ ኩሉ ጌርና ምስ እግዚኣብሔር ተረሳና። ዝዓበየ ዘለኣለማዊ ነገር ጌርና እዩ። ኣብታ ዘለኣለማዊ መንግስቱ ሲ በቃ ነገስታት። ስለዚ ንእግዚኣብሔር ዝኸውን ብዙሕ ምስጋና ክናፍረኩም ምስ ቆሮስ ምስጋና እግዚኣብሔር ክናፍረኩም። ክናፍርካ ሃብ ለማ ኣዘና እንታይ ገይሩ? ምስጋና እንታይ ካብ ተመስግን ጨንቃ ንእሽተይ ምስ ከፍካ እግዚኣብሔር ምኽንያት ተመስገን። ሊተራል ዝኸውን ስሙ ድማ ከነዕቢ ኩሉ ሰዓት ድማ ንእግዚኣብሔር ከነመስግኖ። ዳዊት ኣብ ማእከል ሰዓት እንታይ እግዚኣብሔር ምሳይ ኣዕብይዎ እዩ፣ ንስሙ ሓቢርና ኸዓ ልዕል ነብሎ። ስለዚ ሓቢርና ንስሙ ድማ እንታይ ንገብሮ ኢና? ልዕል ነብሎ። ስለዚ ስም እግዚኣብሔር እንታይ ንገብሮ ኢና? ነልዕሎ ኢና። ስለዚ ስሙ ክንፅውዖ ከለና፣ ከነመስግኖ ከለና እግዚኣብሔር እንታይ ይገብር? ይኸብር። እግዚኣብሔር ዝፅውዕዎ ዘብል ንሱ እንታይ ይገብር? ምላሽ ይሰርሕ ማለት እዩ። ህላውነት ኣምላኽ ሓደ ግዜ ኣብ ስኮትላንድ በቃ ክቱር ጸሎት ምስ ጸለዩ፣ ክቱር ምንቅቃሕ ምስ መጸ እታ ሃገር እቲኣ ሲ ክብሪ እግዚኣብሔር ነታ ሃገር ብምልኣ ጋሪድዋ። ብምልኣ ሃገር ብክብሪ ኣምላኽ መሊኣ። ሽዑ እንታይ ገይሮም? ወላ እቲ ኤቲስት ዝነበረ፣ ወላ እቲ ኣምላኽ የለን ኢሉ ዝኣምን ዝነበረ ከይተረፈሲ፣ ገለ ህላውነት ኣምላኽሲ እንታይ ይገብረኒ ኣሎ? ይህስሰኒ ኣሎ። በቃ እንታይ ምዃኑ ክፈልጦ ዘይክእል እምበር፣ ገለስ ኣሎ ክብል ክኢሉ ማለት እዩ። ኣሜን። ምስጋና ኣብ ዝመልኣሉ ኸዓ እንታይ ትገብሮ ኢኻ? ኣየራትካ ትቆጻጸሮ ኢኻ። ኣሜን። እግዚኣብሔር ንኣየራትካ እናገዝኦ እዩ ዝመጽእ። ንከባቢኻ እናገዝኦ እዩ ዝመጽእ። ንኣብነት ኣብ ቤት ሓደ ዓለማዊ ሓደ እንድሕር ኣሎ፣ ምስጋና እንድሕር ኣሎ፣ ኩለን ኣምላኽ ሓደ እንድሕር ኣሎ ኮንካ፣ እቲ ቤት እቲ ብኽብሪ ኣምላኽ ስለ ዝምላእ፣ እንተዘይኣመልካ እንታይ ይገብር? ይርታዕ። ማለት እግዚኣብሔር ኣብኡ ህላውነት ይገልጽ እዩ። ስለዚ ኣብ ማእከል ኣህዛብ እንታይ ክንገብሮ ይግባኣና? ንሱ ከነልዕሎ ይግባኣና። ዘይኣመኑ ክርስቶስ ህላውነት ኣምላኽ ክጽልኡ ኩሉ ግዜ ይዘርእ። መንፈስ ቅዱስ ክነጽሖ ኩሉ ግዜ ይዘርእ። ምኽንያቱ ዘይኣመን እንታይ ገብሮ ይወርድ? ክሕዶ ዘይክእል ሓይሊ ኣምላኽ ምስ ረኣየ ይርታዕ። ስለዚ እግዚኣብሔር ድማ ከነዕብዮ ይግባኣና። እግዚኣብሔር እንታይ ይገብር? ኣይዓብን እዩ ሓቂ። ኣብ ኩነታትና ግን ይዓቢ። ኣብ ነገራትና ግን ይዓቢ እግዚኣብሔር። ኣምላኽ ኣይዓቢ ኣይንእስ። ኣብ ህይወትና ግን ይዓቢ። ኣብ ነገራትና ግን ይዓቢ። ኣብ ከባቢና ግን ይዓቢ። ኣምላኽ ክሰርሕ ይጀምር ማለት እዩ። እዚ ኣዕብይዎ ክንብል ከለና፣ ስሙ ክንውርሶ ከለና፣ እግዚኣብሔር ድማ with mighty hand መጺኡ ድማ እንታይ ይገብር? ይሰርሕ፣ ይዓቢ። ዶባትና የስፍሖ ማለት እዩ። እዚ እግዚኣብሔር ዶባትና እናስፍሐ እናስፍሐ ይኸይድ። እግዚኣብሔር ብመጠን እቲ ሰባት ናብ ጎይታ ዝመጹሉ መጠን እግዚኣብሔር እንታይ ይገብር ኣሎ ማለት እዩ? ይዓቢ ኣሎ ማለት እዩ። ማሕበሩ ብመጠን ዝስፋሕትሉ መጠን እግዚኣብሔር እንታይ ይገብር ኣሎ ማለት እዩ? ዶባት የስፍሕ ኣሎ ማለት እዩ። ክብሪ ንኣምላኽ። ስለዚ እግዚኣብሔር ይዓቢ ክንብል ከለና፣ ዘይድሕን ናብ ጎይታ ክመጽእ ከሎ ማለት እግዚኣብሔር ይዓቢ ኣሎ። ማሕበሩ ትዓቢ ኣላ። እታ ማሕበሩ እንታይ እያ? ኣካል ክርስቶስ እያ። ስጉ እያ። ስጉ ትዓቢ ከላ ክርስቶስ ይዓቢ ኣሎ። ክብሪ ንኣምላኽ። እቲ ኣብቲ ጋድሄድ እኳ ተዘይዓበየሲ፣ ኣብቲ ባይታ ግን፣ ኣብ ማሕበሩ ትዓቢ ከላ ግን፣ ክርስቶስ ከም ዝዓቢ ከም ዘሎ ኢና ንቖጽሮ ማለት እዩ። ክብሪ ንኣምላኽ ይኹን። ንኣምላኽ ድማ ልዕል ምባል፣ መዝሙራት ምዕራፍ 99፣ ንእግዚኣብሔር ኣምላኽ ልዕል ኣብሎ ቅዱስ እዩ እሞ፣ ኣብ ድኳ እግሩ ስገዱ እናበለ ይዛረበና። ስለምንታይ ኢና ከ ንኣምላኽ ከነመስግኖ ዝግብኣና እንተ ደኣ ኢልና፣ ኤፌሶን ምዕራፍ 1 እንተ ደኣ ከፊትኩም ኩላትኩም እንዳንበብና ንክንከይድ፣ ኤፌሶን ምዕራፍ 1 ቁጽሪ 13 እንታይ ዝብለና? ንስኻትኩም ብኡ ቃል ሓቂ ናይ ምድሓን ወንጌል ምስ ሰማዕኩም፣ ብኡ ድማ ምስ ኣመንኩም፣ ብናይ ተስፋ መንፈስ ቅዱስ ተሓተምኩም እዩ። ሕጂ ራእይዎ፣ ንሱ እዩ ንምድሓን ጥሪቱ፣ ንውዳሴ ክብሩ ዕርቡን ርስትና እዩ። ስለዚ መንፈስ ቅዱስ ምስ መጽእ ሓደ ካብቲ ስርሑ እንታይ እዩ? ሓደ እንታይ እዩ ዝገብረና? ናይ ምድሓን ጥሪት እዩ። ጥሪት ኣምላኽ ምዃንና ከም ዝደሓንና ምልክት እዩ። ካልኣይ ካብ መንፈስ ቅዱስ ዝመጽእ ኣብ ውሽጥና እንታይ ዝገብረና? ንውዳሴ ክብሩ ከም ምዃንና እንታይ ይገብረና? ምስጋና ውሽጥና ከነመስግን ይገብረና መንፈስ ቅዱስ ማለት እዩ። ንውዳሴ ክብሩ ከም ዝተጸዋዕና እዩ መንፈስ ቅዱስ ዝነግረና። ከነመስግኖ እዩ ዝገብረና። ንኣምላኽ ከነምልኾ እዩ ዝገብረና መንፈስ ቅዱስ። ሽዑ ዕርቡን ከኣ ርስትና እዩ። ዕርቡን ከኣ ጌርና ንስሓ ንወስደና ከኣ ይነግረና ማለት እዩ። ልክዕ ኣብ ምዕራፍ 2 ድማ እንታይ ኢሉ? ቁጽሪ 10፣ ፍጡራት ኢና እሞ እዩ፣ ነቲ ኣምላኽ ክንመላለስ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ የሱስ እንታይ ዝገበርና ኢና? እተፈጠርና ኢና። ስለዚ ሰብ ዝተፈጥረ እንታይ እዩ? ምስጋና እግዚኣብሔር። ንውዳሴ ክብሪ እዩ። ነቲ ኣምላኽ ዝገበሮ ክብሪ እንታይ እናገበርካ? ንዕኡ ከተምልኾ፣ ንዕኡ ክትባርኮ፣ ክትውድሶ። እቲ ኢሉ ኣብ ምዕራፍ 43 ድማ ናይ ኢሳያስ ድማ፣ እቲ ንዓይ ዝረከብክዎ ህዝበይ እንታይ ክገብር? ምስጋናይ ከዘንቱ እዩ። ስለዚ እግዚኣብሔር ዝረከቦ ህዝቢ እንታይ ዝገብር? ምስጋና እግዚኣብሔር እንታይ ይገብር? የዘንቱ ማለት እዩ። ስለዚ ልክዕ ድማ ምስ ደሓና ድማ፣ ህዝቢ ኣምላኽ ምስ ኮና ድማ፣ ጥሪት ኣምላኽ ምስ ኮና ድማ እንታይ ንገብር? ውዳሴ ክብሩ ኢና። ንኣምላኽ ኢና እንታይ ንገብር? ንውድሶ። ንኣምላኽ ኢና እንታይ ንገብር? ነኽብሮ። እቲ የሱስ፣ ፍጡራት ኢና እሞ ኣምላኽ ክንመላለሰሉ ኢሉ ከም ዘዘንብዕ። ንምንታይ? ምንታይ ተዳለወና? ውዳሴ። ቅድሚ ዘመናት ዝተዳለወ እንታይ? ውዳሴ። ስለዚ እግዚኣብሔር ሓደ ካብቲ ንዓና ንኣመንቲ ዘድልየና ውዳሴ ክብሩ ከነመስግኖ፣ ውሬታ ንመልስ ሰባት ክንከውን እግዚኣብሔር ዝደሊ። ስለዚ እግዚኣብሔር ዝነከሮ ማለት ዝሓረዮ ማለት እዩ። ዝሓረየኩም፣ ህይወት ዘላለም ዝረኸብኩም፣ ናይ ጎይታ ዝኾንኩም፣ ጥሪት ኣምላኽ ዝኾንኩም፣ እንታይ ክትገብሩ እዩ? ንኣምላኽ ክተመስግንዎ እዩ። ክብሪ ንኣምላኽ። ንሕና ጥራሕ ዘይኮንና ህይወት ዘላለም ክንረክብሲ፣ ንሕና ድሒናስ ንኣምላኽ እንታይ ክንገብሮ? ከነመስግኖ። ካብ እግዚኣብሔር እንታይ ጌርና? ኣድሒንና። እግዚኣብሔር ስሙ ይባረክ። ስለዚ ነቲ እግዚኣብሔር ካብ ዘለኣለም ዝመደበልና ምኽሪ ክንገብሮ ድማ ይግብኣና እዩ። ምስጋና ድማ እግዚኣብሔር ዝግብኦ ስለ ዝኾነ፣ እግዚኣብሔር እንታይ ይግብኦ እዩ? ምስጋና ይግብኦ እዩ። ዕብራውያን ምዕራፍ 5 ከምኡ ኢልና፣ ነቲ ማሕተም ክፈትሖ ብቑዕ ኢኻ እናበሉ እንታይ ገይሩ መልኣኽ? ዘሚሮም ሓቂ። ኣብ ኩሉ ቋንቋታት ዓሌታትን ህዝብን ኣህዛብን ንኣምላኽ ዝኾኑ እንታይ ጌርካ ኢኻ? ዓዲግካኒ፣ ብደምካ ዓዲግካኒ ኢኻ እናበሉ ሓድሽ መዝሙር ድማ ዘመሩሉ እዩ። ሽዑ እንታይ ኢሎም? ስልጣንን ሃብትን ክብርን ጥበብን ሓይልን ክብርን ውዳሴን ግርማን ትወስድ ብቑዕ ኢኻ። እዞም ሸውዓተ እንተ ደኣ ርኢናዮም፣ ሸውዓተ ማለት ናይ መላእክቲ ቁጽሪ እዩ እሞ፣ ሸውዓተ ክወስድ ጎይታ እንታይ እዩ? ብቑዕ እዩ። ክብሪ ንኣምላኽ። ስልጣን ክወስድ ብቑዕ እዩ። ሃብቲ ክወስድ ብቑዕ እዩ። ጥበብ ክወስድ ብቑዕ እዩ። ሓይሊ ክወስድ ብቑዕ እዩ። ክብሪ ክወስድ ብቑዕ እዩ። ግርማን ውዳሴን ክወስድ ከኣ ብቑዕ እዩ። ጎይታ እንታይ እዩ? ኣምልኾ ክወስድ ብቑዕ እዩ። ውዳሴ ክወስድ ብቑዕ እዩ። ብዘይካ ክርስቶስ ካልእ ክወስድ ብቑዕ ዝኾነ ነገር የለን። ኣሜን። ክብሪ ንኣምላኽ። ብዘይካ የሱስ ምሉእ የለን። ምሉእ ጥራሕ ካብ ምስጋና ክወስድ ዝግብኦ። ምሉእ ጥራሕ ካብ ኣምልኾ ክወስድ ዝግብኦ። ስለዚ የሱስ ካብ ብኹሉ እንታይ እዩ? ምሉእ እዩ። እዚ ሸውዓተ እንታይ ይገብሮ? ይግብኦ እዩ። ክብሪ ንኣምላኽ። ስለ ዝግብኦ ኢና ከዓ ንገብሮ፣ ነምልኾ። እንታይ ኮይና ንሰባት ዘይነምልኽ? ስለ ዘይግብኦ፣ ጎደና ስለ ዝኾነ። ኣምላኽ ገና እንታይ እዩ? ንምንታይ የሱስ ነምልኾ? ኩሉ ምሉእ እዩ። ጎደሎ የለን ኣብ ክርስቶስ። ስለዚ ነምልኾ። ሰብ ግና ኩሉ እንታይ እዩ? ጎደሎ። ክብሪ ንኣምላኽ። ስለምንታይ ንመላእኽቲ ዘይነምልኽ? ጎደሎ ኣሎ። ንመላእኽቲ ቤተ ተረኽበሎም እዩ። እንታይ እዮም? ጉድለት እዮም፣ ጎደሎ። ኣብ ኣምላኽ ገና እንታይ እዩ? ምሉእ እዩ እሱ። ስለዚ ኣምላኽ ይግብኦ እዩ። ምስጋና ይግብኦ እዩ። ካልእ እንታይ? ባህ ዘብል መስዋእቲ ከዓ ስለ ዝኾነ። ባህ ዘብል እንታይ እዩ? መስዋእቲ እዩ። ኣብ ዕብራውያን ምዕራፍ 13 እንታይ ኢልና? ንኣምላኽ ኩሉ ሳዕ መስዋእቲ ምስጋና ማለት ንስሙ ዝእመና ፍረ ከናፍር ነቕርብ። ኣምላኽ ነዚ ከም ዝበለ መስዋእቲ እንታይ ይገብሮ እዩ? ይሰምሮ እዩ። ስለዚ ፍረ ከናፍር መስዋእቲ ኢልዎ ዘሎ መስዋእቲ እንታይ እዩ? ንእግዚኣብሔር ሓደ መስዋእቲ ከተቕርበሉ እንከለኻ ከመይ ኢኻ ተቕርበሉ? ኣብ ብሉይ ኪዳን እንታይ ትገብር? ሓደ ገንሸል ኣምጺኻ ኣብ ሓዊ ኣንዲድካ ኢኻ ተሕልፎ፣ ሓቂ? ምስጋናኻ ከምኡ እዩ። መስዋእቲ ሲ ብሓዊ ሓሊፉ እዩ መስዋእቲ ዝኾን። ብሓዊ ዘይሓልፍ መስዋእቲ እግዚኣብሔር ኣይቅበሎን። ንምንታይ ናይ ቃየል መስዋእቲ ዘይተቐበሎ? ብሓዊ ስለ ዘይሓልፍ። ናይ ኣቤል መስዋእቲ ሓደ ካብቲ ናይ ኣቤል መስዋእቲ ዝተቐበሎ ከ እንታይ እዩ? ብሓዊ ዝሓልፍ ገንሸል ስለ ዝኾነ ማለት እዩ። ስለዚ መስዋእትኻ እንታይ እዩ? ወላ መከራ እናጸገብካ ኮነስ ንኣምላኽ ተመስግኖ ከም ዘለካ እዩ። ወላ ነገራት ዘይጠዓመካስ ንኣምላኽ ተመስግኖ ከም ዘለካ እዩ። ወላ ንስኻ እናሓረርካሲ እግዚኣብሔር ተመስግኖ። ወዲኣ። ጥዒምካ ጥራሕ ኮንካ ንእግዚኣብሔር ተመስግኖ። ጥዒምካ ጥራሕ ኮንካ ንእግዚኣብሔር ተመስግኖ። ወላ እናሓረርካ። ምኽንያቱ መስዋእቲ እንታይ እዩ? ዘለካ ነገር እንታይ ክትገብር ዘለካ? ኣብ ቅድሚ ጎይታ ተፍስሶ ኢኻ ዘለካ። ኣብ መዝሙር 42 እንታይ ኢሉ? ሽቦታትን ማዕበላትን ዘበለ ብልዕለይ ሓለፈ ኢሉ። ሽዑ እቲ ሸውዓተ እንታይ? እግዚኣብሔር ንዋት መዓልቲ መዝሙሩ ድማ ብለይቲ እንታይ ይገብር? ይሰደለይ። እሞ እግዚኣብሔር በዚ ኩሉ ማዕበላት ብልዕሉ እናሓለፈሲ ሽዑ እንታይ ኢሉ? ለውሃቱ ከዓ ይሰድ፣ መዝሙሩ ከዓ ብለይቲ እዩ። ስለዚ ምስጋና ሲ ብምንታይ ክሓልፍ እንከሎ ክጥዕመካ ጥራሕ ኣይኮነን። ማዕበላት ብልዕሌኻ እናሓለፈ እንከሎ እንታይ ይገብር? መዝሙርካ ይህበካ፣ ምስጋና ይህበካ ማለት እዩ። ክብሪ ንኣምላኽ። ስለዚ መስዋእቲ እንታይ ኣይኮነን? ጥዒምካ ትቦ ጥራሕ ኣይኮነን። መቺእካ በዛ ኮንካ ጥራሕ ትቦ ኣይኮነን። እንታይ ደኣ? ብመከራ እናሓለፍካ እውን ትቦ እዩ። መስዋእቲ ምስጋና ኣቕርቡ ክብለኩም እንከሎ ሲ ብመከራ እናሓለፍካ ጎይታ ይግባኣካ ኣሜን። ምባል። ዳዊት እንታይ ኢሉ? ኣነ ንኣምላኽ ነጻ መስዋእቲ ይኹን። መስዋእቲ ሲ ኩሉ ዋጋ ይሓትት እዩ። መስዋእቲ ሲ ንኣብነት ድሕሪ ሓደ ካብ ብሉይ ኪዳን ሓደ ገንሸል ተምጽእ ኣለካ፣ ሓደ በጊዕ ተምጽእ ኣለካ፣ ወይ ሓደ ድዑል ተወርዶ ኣለካ፣ ወይ ድኻ ተኾንካ ካብ ገለ መለ ዘይብልካ ተኾንካ ማለት እዩ። ኣምጺኻ ተኾንካ ገለ ትኸሰር ኢኻ ዘለካ። በቃ፣ ጎይታ ግን ይግባኣካ ኢልካሲ ንጎይታሲ ምምስጋን። ኣብርሃም ስቅ ይስሐቅ ኣምጻለይ ክብሎ እንከሎ እንታይ ይብል? ጎይታ ኣምላኽ ይግባኣካ። ይግባኣካ ዘለኒ ኢሉስ ኩለን ዘለዎ ሒዙ ሲ ንይስሐቅ ክስውእ። መስዋእቲ ማለት ልክዕ ከምታ ሽማ ማለት እዩ። መስዋእቲ እንታይ ማለት እዩ? ከምታ ሽማ መስዋእቲ ዋጋ የኽፍለካ እዩ። ምስዚ ኩሉ ግን እንታይ ገ ኣምላኽ ንስኻ ግና ኩነታት ወላ ይገላበጥ፣ ንስኻ ግና ኣቦ ኢኻ። ንስኻ ግና ኣይትልወጥ። እግዚኣብሔር ግና ኣብ ዝባንካ ኢኻ። ኢልካ እግዚኣብሔር ክትገብሮ ከለኻ ከተመስግኖ ከተምልኾ። ስለዚ መስዋእቲ ኣይኮነን። ዋጋ እዩ። ዋጋ ይሓትት። ንኣብነት እታ በጊዕ እንድሕር ኮይናሲ፣ እታ በጊዕሲ ዋጋ ኣለዋ ሓቂ። እታ ገሸግሽ ስዋ ኣቋርፅ ዋጋ ኣለዋ። ነታ ዋጋ እንታይ ትገብር ኣለኻ? ትኸስራ ኣለኻ ሓቂ። ኣብ ነታ በጊዕ፣ እታ ዋጋ እታ በጊዕ 1000 ድሕር ኮይና በዚ ናይ ዓድና ሓንቲ ጌርካ፣ ብናይ ኣምሽ ዋጋ ድማ ድሓን 200 ድያ? 200 ዶላር ንበላ ማለት እዩ። እታ 200 ዶላር እንታይ ትገብር ኣለኻ? ትኸስራ ኣለኻ ማለት እዩ። እናኸሰርካ ኣለኻ ማለት እዩ። ክብርና። ስለዚ መስዋዕቲ ያለው ኩሉ ዋጋ ይሓትት እዩ። That's why ዳዊት ማለት መዝሙር ድማ ምስጋና ማዕበላት እንተሓተሞስ እግዚኣብሔር ካብ መዝሙር ይህብ፣ ብኡ ድማ ምስጋና ይህብ ማለት እዩ። ክብርና ኣምላኽና እዩ። ስለዚ ኩሉ መስዋዕቲ ኣይገብር እዩ፣ ብሓዊ ሓሊፉ እዩ መስዋዕቲ ዝኸውን። ስለዚ እግዚኣብሔር ድማ እቲ ናብ እቲ ዝበለጸ መስዋዕቲ ከማን መዓስ ኢኻ ትስውኦ? ኣብ ግዜ መከራ ትስውኦ መስዋዕቲ። ኣብ ግዜ ጸበባ ንኣምላኽ ከተመስግኖ ከለኻ ዓቢ መንፈሳዊ ምስግጋር ኢኻ ትሰርሕ፣ ዓቢ መንፈሳዊ ልምምድ ኢኻ ትሰርሕ። ስለዚ ኣብ ግዜ መከራ ምጉርምራም ዘይኮነ፣ ኣብ ግዜ መከራ ምግባር ይግባኣና፣ ምምስጋን ክንመሃር ይግባኣና። ክብሪ ንኣምላኽ። ናይ ንስሪ ባህሪ እንተ ደኣ ርኢኹሞ እንታይ ትገብር? ንስሪ ክብል እየ፣ ሶሪ። ንስሪ ንፋስ ክመጽእ እንከሎ ሓይላ ምን ትኽተል እዩ? ኣንጻር እያ። ኦፖዚት። ነገራት ድማ ኣንጻር እናኸዱ ከሎ ንሕና ኸኣ ብምስጋና ኣንጻር ክንስዕሮ ኢና። ምስጋና እንታይ ይገብር? ይስዕር። ምስጋና ኣብ ዘሎ ዓወት። ያሪኮ እንታይ ይፈርስ? ብምስጋና፣ ብኣምልኾ ይፈርስ። ክብሪ ንኣምላኽና ይኹን። ስለዚ ዳዊት ድማ ከምኡ እዩ። ብሩባ ሩባ ሞት እኳ እንተኸድኩስ ኣይገብርን እዩ። ክፉእ ኣይክፈርህን እዩ። እግዚኣብሔር ጓሳይ፣ ዝጎድለኒ የብለይን። ክብሪ ንኣምላኽ። እዚ ብኹሉ እኳ ዝሓልፍ እንተለኹሲ፣ እዚ ይሓልፍ ኣሎ ብሩባ ሩባ ሞት። ብኹሉ ሽግር ይሓልፍ ኣሎ። ግን ከ እግዚኣብሔር እንታይ? ጓሳይ፣ ዝጎድለኒ የብለይን እናበለ ኣምላኽ ተመስግኖ ከሎ። That's it። ስለዚ ኩሉ እንታይ ይገብር? መስዋዕቲ እንታይ ይገብር? መስዋዕቲ ምስጋና እንታይ ይገብር? ነፃ ይኮን፣ ዋጋ ይክፍለካ እዩ። ህይወት ከም ክፍለካ ይኽእል። ነገር ግና ብኹሉ እግዚኣብሔር ህያው። ሓደ ግዜ ዴቪድ ሊቪንግስተን ዝበሃል ጻዕዳ ወንጌላዊ፣ ነዊሕ ዓመት ወንጌላዊ ኮይኑ ዘገልግል ዝነበረ፣ ካብ ኣሜሪካ ንሳይ ምስ ከደ፣ ንኣፍሪቃ ምስ ከደ፣ ብዙሕ መከራ ሓሊፉ። በቃ ሰበይቲ ተመሪዕዋ ኮይኑ ዳሕራይ ኣብ ኣፍሪቃ ድማ ኣብ በረኻ ጃንግል እዩ ዘገልግል ነይሩ። ከገልግል እንከሎ ኣናብስ ረኺቦሞ፣ ዓይኑ ጠዋዕ ኣቢሎሞ፣ ዝም ኢሎሞ። ነዊሕ መቸም ክሳይ ኣብ ዘገልግሎ ዝነበረ እውን ብኸቢድ ብሓዊ ብገለን ሓሊፉ። ድሕሪ ነዊሕ እዋን ንሰበይቱ ምስ ረኸባ ክተለልዮ ኣይከኣለን። ዝፈልጦ ሰብኣይ ኣይነበረን። ኣነ ሰብኣይኪ እየ ምስ በላ ሰንቢዳ ማለት እዩ። ድሕሪ ድማ ተመሊሳ ድማ ንሳ ኸዓ ጆይን ገይራ። ሰዓቢ ኣነ እውን ሕጂ እውን ኣገልግሎት ኣለኒ፣ ንኣፍሪቃ ክኸይድ እየ ምስ በላ፣ ኣነ እሞ እዞም ደቂ ቁሩብ ሃያ ገለስ ክስዕበካ ኢላ። ደቂ ድሕሪያ ድማ ስዒባቶ። እታ ሰበይቱ ድማ ልክዕ ኣፍሪቃ ክትኣቱ እንከላ ሓደ ከምዚ ኢኻ ትሰብኦ ሞይታ ማለት እዩ። ልክዕ ክቐብራ እንከሎስ፣ ጎይታይን ኣምላኸይ፣ ሕጂ እውን ህይወተይ ንዓኻ ይስዋእ ኣሎ። ዘለኒ ኩሉስ ሕጂ እውን ኣብ ቅድሜኻ እንታይ ይገብሮ ኣለኹ? ይስውኦ ኣለኹ ኢሉስ ንኣምላኽ እንደገና ህይወቱ ክገብራ እንከሎ ክስዋኣ እንከሎ፣ ንህይወቱ ከም ሓደ ክብርቲ ነገር ከይረኣያ ክሓልፍ ከሎ። ስለዚ መስዋዕቲ እንታይ ክብል ደልየ? መስዋዕትሲ ዋጋ ይሓትት እዩ። ምስጋና ንባዕሉ እንታይ ነገራት እናተፈርኮ ንእግዚኣብሔር ምምስጋን። ናይ ነፃ መስዋዕቲ የለን። ናይ ህይወትካ ዘኽብረካ እግዚኣብሔር ይመስገን። ሳላ ለታ ኣምስሎም ሰዓሮም ህይወት ድማ ሰዓት እንታይ ይገብሮ? ህይወትካ ክብርቲ ጌርካ ዘይምርኣይ። ስለዚ ምስጋና ማለት ኣምላኽ ኣብ ዙፋን እናበልካ ምስጋና ማለት። ምክንያቱ ካብ ጸቢብካ መከራኻ እናበዝሓ ማለት እግዚኣብሔር ህያው እናበልካ ምስጋና ማለት። ክብሪ ንኣምላኽ። ስለዚ ንእግዚኣብሔር ብኹሉ ብጸበባ፣ ብምርካብ፣ ብምስኣን፣ ብኹሉ ንእግዚኣብሔር እንታይ ምግባር እዩ? ምምስጋን እዩ። ስለ ዝረኸብካ ኣይኮነን፣ ስለ ዝሰኣንካ ኣይኮነን። እግዚኣብሔር ኣብ ዙፋኑ ምዃኑ ኣሚንካ ንእግዚኣብሔር ከተመስግኖ እንከለኻ፣ እግዚኣብሔር ኣብ ዙፋኑ ዘይልወጥ ምዃኑ፣ ዕቤቱ፣ ክብሩ፣ ግርምኡ ኣይልወጥን እግዚኣብሔር። ስለዚ ዝግብኦ ድማ እንታይ ንገብሮ ንእግዚኣብሔር? ነመስግኖ ማለት እዩ። ክብሪ ንኣምላኽ። ብመጠን እቲ ዘመስገንናዮ መጠን ድማ፣ ብኡ መጠን ድማ ክብሪ ኣምላኽ ኣብ ህይወትና እናበዝሐን እናተገልጸን ይመጽእ እዩ ማለት እዩ። ኣህዛብ ዕቤቱ ክፈልጡ ድማ ነመስግን ኢና። ኣህዛብ እቲ ንህይወትና ብህይወት ዘንብራ ዘሎ ምእንቲ ክፈልጡ፣ ከምኡ ድማ ኣብ ማእከል ኣህዛብ ከመስግነካ እዩ። ማእከል ኣህዛብ ድማ፣ ኣህዛብ ከም ትፈልጡ፣ ከባቢና ከም ትፈልጡ ድማ እንታይ ንገብር? ኣብ ማእከል ኣህዛብ እንታይ ንገብር ኢና? ከመስግነካ እየ ክብል ከሎ ንሪኦ ማለት እዩ። ስምካ ኣብ ማእከል ኣህዛብ ድማ ክፍልጦ እየ ክብል ከሎ ንሪኦ ማለት እዩ። ስለዚ ስም እግዚኣብሔር እናጸዋዕና፣ ሃዋርያት ንባዕሎም ብምንታይ ዝፍለጡ ነይሮም? ምስቶም ስም የሱስ ዝጽውዑ ዘበሉ ተባሂሎም ዝጽውዑ ከም ዝነበሩ ንሪኦ። ሓደ ካብቲ ናይ ሃዋርያት ካብ ደቀ መዛሙርቲ መለለይኦም እንታይ እዮም? ስም የሱስ ዝጽውዑ፣ ስም የሱስ ዝጽውዑ። ስለዚ ምምስጋን ማለት ድማ ስሙ ምጽዋዕ ማለት እዩ። ኣብ ዝኣተናዮ ቦታ ስም የሱስ ክንጽውዕ ይግባኣና እዩ ማለት እዩ። ክብሪ ኣምላኽ። እዚ እንታይ እዩ? ምስጋና እዩ። እግዚኣብሔር ኣብ ማለት ህዝቡ ዝነብር ምዃኑ፣ ምእንቲ በረኸት ድማ ክንቅበል ድማ ክንጽሊ ከም ዝግባኣና። ካልኣይ ከዓ ምስጋና ከዓ እንታይ ይገብር? እምነት ይመልኣካ እዩ። እምነት ክትብርትዕ ክልል ድማ ይገብረካ እዩ። ሮሜ ምዕራፍ 4 ከይድና እንተ ርኢናዮሲ፣ ኣብርሃም ወዲ 100 ዓመት ምስ ኮነስ፣ ሙማት ስግኡ ሙማት ማህፀን ሳራ እናረኣየ ንምእማን እንታይ ገበረ ኢሉ? ኣይደኸመን እዩ። ንኣምላኽ ደኣ ሽዑ እንታይ? ንኣምላኽ ደኣ ክብሪ እናሃበ ድማ በርትዐ እምበር ኣይደኸመን። ክብሪ ንኣምላኽ። ምእማን ኣይደኸመን። ስለዚ ራእይዋ፣ ተቐዳመይቲ ምእማን እንታይ ገበረን እዩ? ኣይደኸመን እዩ። ስለዚ ራእይዋ፣ እታ ንምእማን ኣይደኸመን ትብል ዘላ ንእሽተይ እምነት እያ። እዛ ንእሽተይ እምነት ምስ ረኸብካ ንኣምላኽ እንታይ ትገብር? ንኣምላኽ ክብሪ እናሃብካ። እታ ንእሽተይ እምነት ናብ እንታይ ትወስደካ? ናብ መስከረም ተሳግረካ። ዓቢ እምነት ኣይኮነን ዘድልየካ። ንእሽተይ እግዚኣብሔር ተስፋ ትረክብ ኣብ ውሽጥኻ፣ ኣብ ልብኻስ እግዚኣብሔር ይኽእል። ከሽ ተመስገን ትጅምር። እታ ምስጋና ኣብ ውሽጥኻ ዝረኸብካያ ምስጋና ሽዑ እንታይ ትገብር? ንምእማን በርትዕ ኢላ ትብል። እታ ምስጋና ሽዑ እንታይ ትገብረካ? ናብ በርትዕ ተሳግር። ንእሽተይ እምነት፣ ምስጋና፣ ምስጋና ዓቢ እምነት። ከምዛ ንኸተመስግን ዓቢ እምነት ኣይኮነን ዘድልየካ፣ ንእሽተይ እምነት ተድልየካ። ምስጋና ምስ ኣመስገንካ ግን እምነት ብእምነት እምነት ኢኻ። ንኣምላኽ ክብሪ እናሃበ እንታይ ገበረ? በርትዐ። ሽዑ that's it። ኣብ ምስጋና እንታይ እግዚኣብሔር ይኽእል ዝብል ድምፂ ኢኻ ትሰምዕ። That's it። Full faith። ምሉእ ዝኾነ እምነት ኣሎ ሽዑ። ንምእማን በርትዐ። ሽዑ ኣብ ውሽጥኻ እንታይ ኣሎ? ውልውል ዝበሃል የለን፣ ጥርጣረ ዝበሃል የለን። ምስጋና ኣብ ዘለዎ እግዚኣብሔር ይኽእል እዩ ዝብል ድምፂ በቃ 100%። ናይ ግዜ ጉዳይ ክኸውን እግዚኣብሔር ኣብ ምስጋና እንታይ ኣሎ? እምነት ላዕሊ። ክብሪ ንኣምላኽ። መዝሙር ዳዊት ምዕራፍ 106 እንታይ ኣሎ? ሽዑ ድማ ንቃላቱ ኣመኑ። እንታይ ድማ ገበሩ? መዝሙር ምስጋና ድማ ዘመሩ። እንታይ ገበሩ? ንቃላቱ ኣመኑ። መዝሙር ምስጋና። ስለዚ ንእሽተይ ቃል ምስ ሃብካ፣ እንታይ እግዚኣብሔር ይኽእል እዩ ምስ በልካ፣ ምስጋና ዝመጽእ ሓደ ሽዑ እታ ዝረኸብካያ ስለ ቃሉ ድማ ንኣምላኽ ይገብሮ። ተመስገን፣ ተመስገን፣ ተመስገን። ሽዑ ኦልሬዲ እንታይ ኮይኑ? ኩነታትካ ናብ ሳዕሪ፣ ሳዕሪ፣ ሳዕሪ። ሽዑ ኣንተ ረሲዕኻስ ንኣምላኽ ምምላኽ ኢኻ። ሽዑ ነገራትካ ትርስዖ። ናበይ ከም ዝኸደ ከማን ኣይትፈልጥን። ኦልሬዲ ኣምላኽ መሊስዎ እዩ ምስጋና። መዝሙር ዳዊት ምዕራፍ 6 እስከ ንኸፍት። መዝሙር ዳዊት ምዕራፍ 6 ንኸፍት። ኣምላኽ ከመይ ገይሩ ኩነታት ከም ዝልውጥ ብጣዕሚ እዩ ዘገርም። ምዕራፍ 6 ካብ 1 ጀሚርና እንተሪእናዮስ፣ "ወእግዚኣብሔር ብኹራኻ ኣይትግንሓኒ፣ ብሓርቆትካ ድማ ኣይትቕጽዓኒ። ወእግዚኣብሔር ማሕሚነ እየ መሓረኒ። ወእግዚኣብሔር ኣዕጽምተይ ተሸቢረን እየ ኣዕብየኒ። ነፍሰይ ኣዝያ ተሸቢራ፣ ንስኻ ወእግዚኣብሔር ክሳዕ መዓስ? ወእግዚኣብሔር ተመለስ፣ ነፍሰይ ኣናግፍ፣ ምእንቲ ምሕረትካ ኣድሕነኒ። ካብ ሞት ዝዝክረካ የልቦን፣ ኣብ ሲኦል ከ መን እዩ ዘመስግነካ? ኣነ ብእታ ሰልኬ፣ ለይትን መዓልትን ንመልቀሰይ ኣርሕሶ፣ ንመንጸፈይ ብንብዓት ኣጠልቅዮ ኣለኹ። ዓይነይ ብሓዘን ተበላሸወት፣ ብሰሪ ኩላቶም ተጻረርተይ ትኣርግ ኣላ። እግዚኣብሔር ኢሉ ሽዑ ንድምጺ ብኽያተይ ሰሚዕዎ እዩ። ኣቱም ገበርቲ እከይ ኩልኻትኩም ካባይ ርሓቁ። ኣሜን። እግዚኣብሔር ምህልላይ ሰሚዕዎ እዩ። እግዚኣብሔር ጸሎተይ ክቕበሎ እዩ። ኣሜን። ኩላቶም ጸላእተይ ክሓፍሩ፣ እምብዛ ክሽበሩ፣ ምሕረት ክምለሱ፣ ብድንገት ድማ ክሓፍሩ እዮም። ኣሜን። ራእይዎም እቲ ለውጢ። ዓይነይ ተበላሽያ፣ ንብዓት ንመልቀስያ፣ ካብ ከቢድ ብኽያት ጸኒሑሲ፣ እንተ ኣዋኑ ከኣሲ ንጸላእቱ ምላሽ ክበሎም ከሎ፣ ኩላቶም ጸላእተይ ድማ ክሓፍሩ እዮም፣ እምብዛ ድማ ክሽበሩ እዮም እናበለሲ፣ ድምጺ ዓወት ድማ ክሰምዕ ከሎ ንርኢ። ድሕሪ ነፍሲ ወከፍ ጸወታ ክንገብር ይግባእ፣ ንኣምላኽ ዓቢ ክንመስሎ ይግባእ። ንቃል እግዚኣብሔር ብዝኣመንናሉ መጠን እንታይ ኢኻ ትረክብ? ምስጋና ኢኻ ውሽጥኻ ትረክብ። ንኣብነት ሓደ ጸሎት ትጽሊ ኣሎ፣ ምስ ጸለኻ ልብኻ ናብ ኣምላኽ ምስ ኣፍሰስካ፣ ብፍላይ ኣምላኽ ከም ዝመለሰልካ ወይ ድማ ድምጽኻ ኣብ ቅድሚ ኣምላኽ ከም ዝተሰምዐ ምስ ተረድኣካ ውሽጥኻ፣ መንፈስ ቅዱስ ውሽጥኻ ምስ ተንከፎ፣ ድሕሪኡ ክትጽሊ ከም ዘይብልካ ምስ ፈለጥካ፣ እንታይ ትገብር? ቃል ኣምላኽ ትወስድ። ወላ ከም ኣንጻር ትጸልኻዮ፣ ወላ ኣንጻር ትጸልኻዮ። ቀዳማይ ስሊ ነይሩ ሓደ ነገር ሲ፣ ጠጠው ክብል ከም ዘሎ ተረዲእኒ ማለት እዩ። ገዲፈ እዩ። That's it። እናጸለኻ እንከሎ መንፈስ ቅዱስ ረቲዕካ፣ እስላም ኣምላኽ ተመስገን ኣይትበል። ወላ ኣንጻር ትጸልኻዮ ይኹን። ንኣምላኽ ተመስገን። በቃ። ስለዚ ንቃል ኣምላኽ እንታይ ገብሩ? ንቃል ኣምላኽ፣ ንቃሉ ኣሚኖም ክዝምሩ። ነገራት ቅድሚ እግዚኣብሔር ዝተሰምዐ ሽዑ ተመስገን ኣይትበል። ኣመኖ፣ ንኣምላኽ ኣመኖ። That's it። ስለዚ፣ ከምቲ ደቂ እስራኤል ዝገበሮም እሞ ኣብ በረኻ ዝተወድኡ ከይውዳእ፣ እንታይ ክንገብር ይግባእ? ከነመስግን። ዝገበሮም ሰብ እንታይ ተወዲኡ? ኣብ ምድረ በዳ። ዘመስግን ሰብ ግና ይወርስ ይስዕር። ክብሪ ንኣምላኽ። ስለዚ ካብቶም ሰዓርቲ ክንከውን እግዚኣብሔር ዝደልየና። ኩሉ ግዜ ድማ ንኣምላኽ ከነመስግኖ ይግባና። መዝሙር 34፣ ንእግዚኣብሔር ኩሉ ግዜ እባርኾ ኢሉ። ውዳሴ ድማ ኩሉ ሳዕ፣ ኩሉ ሳዕ። መዓስ ኢና ንእግዚኣብሔር ነመስግኖ? ኩሉ ግዜ። ውዳሴ ድማ ኩሉ ሳዕ ሓዋሩ እንታይ? ኩሉ ቦታ፣ ኩሉ ስፍራ ንኣምላኽ ከነመስግኖ። ኩሉ መዓልቲ እባርኸካ፣ ንስምካ ድማ ንዘለኣለም ክውድሶ እየ ድማ ኢሉ። ምዕራፍ 45 ድማ። ስለዚ ኣብ ኩሉ ቦታ፣ ኩሉ ግዜ፣ ኩሉ ሰዓት፣ ጳውሎስን ሲላስን ምዕራፍ 6 ናይ ግብረ ድማ ቤት ማእሰርቲ ተኣሲሮም፣ ኣቑሳሎም ኩሉ ተገሪፎም ተኣሲሮም እንከለዉ፣ ኣብቲ ቤት ማእሰርቲ እንታይ ክገብሩ ከለዉ ኢና ንርኢ? ከመስግኑ እንከለዉ፣ ንእግዚኣብሔር ክውድሱ እንከለዉ ኢና ንርኢ። እግዚኣብሔር ድማ ልክዕ እንታይ ክገብሩ እንከሎ ሽዑ መቓውሖም ክፈትሕ፣ ማዕጾኦም ክኸፍት ከሎ ንርኢ። ስለዚ ጸሎት እንታይ እዩ? መንፈሳዊ ውግእ እዩ። ምስጋና ግን እንታይ እዩ? መንፈሳዊ ዓወት እዩ። ዘመስግን ሰብ ወረ ተዓወተ። ትወዲ። ከም ዝበልኩም ኣንተወይሲ፣ ሕዳ ትጽሊ ነርካ፣ እንታይ ምስጋና በቃ ወረ ተሰሚዑ ጸሎትካ ማለት እዩ። ወረ ተዓወትካ። The same thing ነው። ኣብዚ ጳውሎስ እንታይ ዝገብሩ ኣሎ? ከመስግኑ ምስ ጀመሩ፣ it's over። እግዚኣብሔር መጺኡ ኣሎ። እቲ ብማለት እስራኤል ዝነብር ኦረዲ እንታይ ገይሩ? መጺኡ ኣሎ። ኣሜን። መቓውሕ ክኽፈት እንከሎ፣ ማዕጾ ክኽፈት እንከሎ፣ ምድሪ፣ እታ ምድሪ ክትነቓነቕ እንከሎ እያ ንሪኣ። ሓቂ ነቕነቕ ክትብል ንሪኣ። ክብሪ ንኣምላኽና እዩ። ስለዚ እግዚኣብሔር ነቲ ማዕጾ ይኸፍት እዩ። ኣብ ምስጋና እንታይ ኣሎ? መፍትሒ ኣሎ። ኣሜን። ክብሪ ንኣምላኽ። ኣብ ምስጋና እንታይ ኣሎ? መፍትሒ ኣሎ። ከተመስግን ተጀሚርካ ማዕጾ ይኽፈት እዩ። ኣሜን። ዝተዓጸወልካ እንታይ ይገብር እዩ? ይኽፈት እዩ። ኣሜን። ዝተሸገረ ዘበለ እንታይ ይገብር እዩ? ይኽፈት እዩ። ኣሜን። ክብሪ ካብቲ ሰብ ዝተላዕለ እንታይ ይገብር እዩ? ኣርዑት ይስበር እዩ። ኣሜን። ክብሪ ንኣምላኽና እዩ። ኣሜን። ይስበር እዩ በቃ። ኣሜን። ብዕራይ ስለ ክትገብሮ፣ ኣብ ዘይቱ ስለ ክትገብሮ፣ ኣርዑት ቁርና ሓቂ ምስ ቆረንካ ድንድን እዩ ዝኸይድ። ትኽክል ከተመስግን ኣይትኽእልን ኢኻ። ሽዑ ዘይቱ ምስ ሰብሐ፣ ኢሳያስ ምዕራፍ 10 ኢልና፣ ካብቲ ስብሒ ዝተላዕለ ሲ፣ ኣርዑት ካብ ሳላ ይግበር እዩ። ተሰብረ። ስለዚ ካብዚ፣ እዚ እናሰርሐ፣ እናሰርሐ፣ ትብዕራይ ትኽክል ምስ ጀመረስ፣ ትሒዝዎ ዝነበረ ሓላፊ እንታይ ይገብር? ሓሸምሸም እዩ። ኣሜን። ሽዑ እንታይ ይገብር? ትኽክል። ስለዚ ኣብ ምስጋና እንታይ ኣሎ? ክብሪ ኣምላኽ እዩ። ኣሜን። ሓርነት ኣሎ። ኣብ ምስጋና እንታይ ኣሎ? ናጽነት ኣሎ። ኣብ ምስጋና ንዘለኣለም ተዓጽዩ ዝነበረ ማዕጾ እንታይ ይገብር? ይኽፈት እዩ። ክብሪ ንኣምላኽ። ምኽንያቱ እግዚኣብሔር መጺኡ ኣሎ ማለት። እግዚኣብሔር ምስ መጸ፣ ማንም እግዚኣብሔር ዝኸፈቶ ዝምንም ማዕጾ የለን። That's it። እቲ ኣብ ማሬ እስራኤል ዝነብር እዩ። ኣብ ምስጋና እንታይ ይገብር? እግዚኣብሔር ማዕጾ ከፍት ይመጽእ። ክብሪ ንኣምላኽ እዩ። That's it። ጸሎት ኣይኮነን ዘድሊ። ምልላጋዕ ኣይኮነን ዘድሊ። እንታይ እዩ ዘድሊ? ምስጋና እዩ ዘድሊ። ያሪኮ ክፈርስ እንታይ እዩ ዘድሊ? ምስጋና እዩ ዘድሊ። ስብሒ እንታይ እዩ? መስዋእቲ። ኣብቲ መስዋእቲ ምስጋና ዘለዎ ሲ እግዚኣብሔር እዩ። ክብሪ ንኣምላኽ። እግዚኣብሔር ዘሎ ሲ ሶል፣ ሶል። እንጽሊ ንባዕሉ እኮ እግዚኣብሔር ክመጽእ ኢና ንጽሊ። ናብ ብሮትና እግዚኣብሔር ክመጽእ ኢና ንጽሊ። ሓቂ ምስጋና ኣብ ዘለዎ እውን እግዚኣብሔር ኣሎ። ኩሉ ሰብ። ክብሪ ንኣምላኽ እዩ። ስለዚ ዝተሸጎረ፣ ዝተዓጽወ፣ ኩሉ ዘበረሰ እግዚኣብሔር እንታይ ዝኸፍቶ? ምስጋና ዝኸፍቶ። ተመስግኑ ንኣምላኽ ኣምልኹ። ተመስግኑ ንኣምላኽ ወድሱ። ተመስግኑ ብልብኹም ንኣምላኽ ቃሉ። እግዚኣብሔር መፍትሒ ሒዙ መጽእ። መፍትሒ ኩሉ እዚ ምስጋና እዩ ዝኸውን። መፍትሒ ኩሉ ምስጋና። ዘመስግን ሰብ ይስዕር። ዘመስግን ሰብ ኦረዲ ዓወት። ዘመስግን ሰብ እኮ ኣይስዓርን። ትፈልጡ ዶ? ዘመስግን ሰብ ኣይስዓርን። ሪም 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 ዝብል ሰብ ጥራይ ኣብኡ ሰዓር ሪም ሪም እናበለ ዝብል። ሪም ሪም ዝብል ሰብ ጥራይ። ዋላ እቲ ጸሎት እውን ኣምላኽ ኣይሰምዖን። ምሽ ክን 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 ዝብል ሰብ ኣይሰምዖን። ንኣምላኽ መስግኑ። ስለዚ ምኒን ምጉርምራም ኣምላኽ ምኒን ዝብል ሰብ ንሰብ ኣይጽቡቕ፣ ንዝና ኣይጽቡቕ፣ ንኣምላኽ ኣይጽቡቕ። ምኒን ኣይጽቡቕ፣ ንኣምላኽ መስግኑ። እግዚኣብሔር ክብሪ ንኣምላኽ። ስለዚ እግዚኣብሔር ዘመስግኖ ሰብ እዩ። ብቓላትና ምዝራብ ምንጋር ድማ ብመዝሙር ድማ ንኣምላኽ እንታይ ክንገብሮ ይግባኣና? ከነመስግኖ ይግባኣና። ብኹልና እግዚኣብሔር ነመስግኖ። ብቓላትና ብኸናፍርና እግዚኣብሔር ስምካ ይባረክ፣ እግዚኣብሔር ስምካ ይባረክ። እግዚኣብሔር ይባረክ። ብመዝሙር፣ መዝሙር ምስጋና ድማ ይህብ እግዚኣብሔር። መዓልቲ ደዋ ትብል ድማ መዝሙር ይህብ። መዝሙር ድማ እንታይ ንኣምላኽ እናዘመርና ንኣምላኽ ንባርኮ። ብመሳርሒ ሙዚቃ፣ ኩሉ ሙዚቃ፣ ኣነ ኣብዚ ዝሃረብ ኣብዚ ምሽክር ኣለና። መዝሙር ሙዚቃ፣ ናባኹም ፒያኖ ኣምልኹ፣ ዘምሩ እንትኾኑ ማለት እዩ። ብስግደት ተንበርኪኽካ ንኣምላኽ ድማ እናሰገድካ ድማ ንኣምላኽ ዝምለኽ ምዃኑ ኣእዳውና ኣልዒልና ተመሲጥና ንኣምላኽ ከነመስግኖ ከነምልኾ ብሳዕስዒት ከም ዝተፈትሐት ብተይ ድማ በቃ ደስ ከም ዝበለካ ብፍላይ በይንኻ ክትኮን ከለኻስ ሓደ ኮንካ ዘምልኽ ሓደ ኮንካ ተፈታሕ ከም ጠጠው ኢልካ ተኒኻ ነበርካ ተኒኻ ከም ጸሊ ተፈታሕ። ምናልባሽ ኣብ ቅድሚ ሰብ ኣብ ጉባኤ ክንርከብ ከለና እቲ ንባዕሉ ሕልናዊ ሰብ ትሕሉ ስለ ዘለካ ሪስትሪክትድ ኢኻ ኣብቲ በይንኻ ዝኾንካ ጉባኤ። ስለዚ ወትሩ ከነመስግኖ ይግብኣና እግዚኣብሔር ነቦ ስለ ዕቤቱ፣ ስለ ግርምኡ፣ ቅድስንኡ፣ ፍቕሩ፣ እምነቱ፣ ሳህሉ፣ ጥበቡ፣ ኩሉ ከኣልነት ኣምላኽ እናረኣና ነመስግኖ። ንወዲ ድማ ስለ መስዋእቲ፣ ስለ በጃነቱ፣ ስለቲ ሓለውኡ፣ ስለቲ ስሙ፣ ስለቲ ኣብነቱ ዝገበረልና ኩሉ ኣብነት ኣርኣያ ሓዲግልና ከይዱ እሞ ጎይታ ነቲ ዘርኣየና መንገዲ ነቲ ኣርኣዩ እናረኣና ድማ ከነመስግኖ ይግብኣና። ወዲ ሰብ ድማ ህይወት በጃ ዓርኩ እንታይ ይገብር እዩ? በጃ ዓርኩ ክብል እንከሎሲ ጎይታ ንፍሕሰት ናይ መስቀል ህይወት ጥራሕ ኢና ንዛረብ ዘለና። ጎይታ ግና፣ ጎይታ የሱስ ግና እተን 30 ዓመት ዝተማለሰን፣ ቅድሚ 33 ዓመት ዝተማለሰን ንባዕሉ እተን ብህይወት ዝነበረ ማለት እዩ። ንኣብነት ወንጌል ሉቃስ ተሪእናዮሲ ብምሉእ እተን ታሪክ ጎይታ ክሳብ ኢና ንሪኦ። ከመይ ገይሩ ከም ዝተማለሰ ኣብ ስድራ ቤቱ፣ ኣብ ስርሑ፣ ኣብ መነባብሮኡ፣ ኣብ ኩሉ ምስ ኣዕሩኽቱ ከመይ ከም ዝነበረ ብምሉእ ኣብቲ ዝነብረን ዝነበረ ህይወት ምእንቲ ገዛ ርእሱ ኣይነበረን፣ ምእንቲ ኣዕሩኽቱ። ስለዚ ኣብነት እዚ ንጎይታ ነመስግኖ ይግባእ። ኣርኣያ ሓዲግልና እዩ። ከመይ ጌርና ክንማለስ ከም ዝግባእ ንጎይታ ስለዚ እውን ከነመስግኖ ይግባእ። ስለ ናይ መስቀል ውዕለት ኣይኮነን ንጎይታ ነመስግኖ፣ ስለቲ ዘርኣየና መንገዲ፣ ስለቲ ከመይ ጌርና ክንነብር ከም ዝግባኣና ብቓሉ ዝተዛረበና። ስለዚ ኩሉ ነገር ንኣምላኽ ከነመስግኖ ይግባኣና። ስለ ዓቕሉ፣ ስለ ድንጋጽኡ፣ ስለ ጎይትነቱ፣ መንፈስ ቅዱስ ድማ ስለ ህላውነቱ፣ መዓልታዊ የረድኣና ብምህላው፣ የጸናንዓና ብምህላው፣ ይምህረና ድማ ምዃኑ መንፈስ ቅዱስ፣ ይመርሓና ድማ ምዃኑ መንፈስ ቅዱስ፣ ስለ ዳግም ምውላድናን ዘድሓነናን ዝቅድሰናን ዘሎ ክንፈሪ ድማ ፍረ መንፈስ ቅዱስ ክንፈሪ ድማ ዝገብረና ዘሎ ድማ መንፈስ ቅዱስ ባዕሉ እዩ እሞ እዚ ኩሉ እናሓሰብና ከነመስግኖ ይግባእ። እዚ ብዙሕ ኣርእስቲ እዩ ማለት እዩ። ስለ ምስጋና ማለት እዩ። ስለዚ ኩሉ ነገር ኣምላኽ ክንገብሮ ይግባኣና እዩ፣ ከነመስግኖ ይግባኣና እዩ። ስለዚ ንምስጋና ዝኸውን ኣርእስቲ ክብረኩም ኣይግባእ። ብዙሕ ከነመስግኖ ዝግባኣና እግዚኣብሔር። ፀሓይ እኮ ሎማዓንቲ ሲ ፀሓይ እኮ ኣብዚኣ ኣሎ። ጽቡቕ ደስ ኢልኩም ዶ? ክፍት ምስ ኣበልኩም ፊኒስትራ ጽቡቕ ፀሓይ ርኢ። ለሚድና ኢና፣ እዛ ፀሓይ ድማ መስግኖ ይግባኣና ኣሎ። ፀሓይ ተዘይትህሉ ነይራ ፍረታት ፍረ ናይ ምሰራሕና ምበላዕና። ምድሪ ፍረ ኣይምሃበትን። ማለት መዓልታዊ እንጌራ ከም ዝህበኩም ዘሎ እኮ እንታይ ስራሕኩም ከይመስለኩም፣ እግዚኣብሔር እኮ እዩ ዝህበኩም ዘሎ። ፀሓይ ተዘይትህሉ ነይራ እንጌራ በላዕና። ፀሓይ ተዘይትበርቕ ነይራ ሲ ኩለን ስራሕ ሻትዳውን ምኾነ ነይሩ። ስለዚ ንመዓልቲ ምግቢ ዝበና እግዚኣብሔር እዩ። ነቲ ኣማን ዘይኣማን ከም ዘንብሮ ዘሎ እግዚኣብሔር እዩ። ስለዚ ይረዳእኩም ኣዳም ስለ ፀሓይ እግዚኣብሔር ይመስገን። ስለ ወርሒ እግዚኣብሔር ይመስገን። ንኩሉ ነገር እግዚኣብሔር ይመስገን። ጥዕናና ስለ ተወፊርና ምዃኑ፣ ስለ ቤተሰብና፣ ስለ ኣሕዋትና፣ ስለ ጉባኤ፣ ስለ ቸርች፣ ስለ ዝሃቡና ቅዱሳን፣ ስለ ኩሉ ተኣምር እንታይ ክገብሮ ይግባኣና እዩ? ከነመስግኖ ይግባኣና እዩ። ኣሕዋት ስለ ዝሃበና፣ ቸርች ስለ ዝሃበና፣ እዚ ኩሉ ሰብ እግዚኣብሔር ምስጋና እዩ። ነገር ፎር ግራንትድ ምስ ንወስዶም ኢና ነገራት እምበር፣ እግዚኣብሔር ዘይበለ ነገር ናበይ ንረኸብና እዩ? ግን እዚ ኩሉ ውህበት ኣምላኽ እናሓሰብና፣ ንኣምላኽ ስለ ኩሉ ውህበታት ንኣምላኽ ከነመስግኖ ይግብኣና እዩ። ብቕኑዕ ልቢ ንእግዚኣብሔር ፍርድኻን ጽድቅኻን ተማሂረ፣ ብቕንዕና ልቢ ከመስግነካ እዩ። መዝሙረ 39 ቁጽሪ 7 ማለት እዩ። ብቕንዕና ልቢ፣ ቅኑዕ ልቢ ንኣምላኽ ምስጋና፣ ብምሉእ ልቢ ድማ፣ ብምሉእ ልበይ ክገብረካ እዩ፣ ከመስግነካ እዩ። ብዘይተፈራረቐ ልቢ ማለት እዩ። ብምሉእ ልብኻ ንእግዚኣብሔር ኣመስግኖ። ስለዚ ሓደ ካብቲ ንእግዚኣብሔር ነምልኸሉ ድማ እንታይ? ብመንፈስን ብሓቅን። ንኣምላኽ፣ ኣምላኽ መንፈስ እዩ። ብመንፈስን ብሓቅን ድማ እንታይ ክንገብረሉ ይግባእ እዩ? ክንሰግደሉ ይግባእ እዩ። ስለዚ ባህሪ ናይ ኣምላኽ እንታይ እዩ? መንፈስ እዩ። ንኣምላኽ ኣብ መንፈስ ኢና ነምልኾ። መንፈስና ንኣምላኽ ነቕርብ። ናብቲ መንፈሰይ ዘምልኹሉ ኣምላኽ። መንፈስ ንኣምላኽ እንታይ ምግባር? ብሓቂ ኸኣ ብነፍስኻ ብምሉእ ሓሶት ዘይብሉ። ስለዚ ዳግም ከይተወልደ ሰብ ንኣምላኽ ከመስግኖ ኣይክእልን። ኣምላኽ መንፈስ እዩ። ስለዚ እቲ ሞይቱ ዝነበረ መንፈስ ዳግም ከይተወልደ፣ ዳግም ከይተበራበረ፣ ከይተንስአ ንኣምላኽ ከመስግኖ ኣይክእልን። ስለዚ ህያው ዘበለ እዩ ንኣምላኽ ዘመስግኖ። ሙታት ንኣምላኽ ክገብሮ ኣይክእሉን፣ ከመስግኖ ኣይክእሉን። ህያው ዳግም ዝተወልደ፣ መንፈሳዊ ዝተወልደ፣ ብመንፈስ ኮይኑ ንኣምላኽ ክገብሮ ይኽእል፣ ከመስግኖ ይኽእል። ማለት ኣምላኽ እንታይ እዩ? መንፈስ እዩ። ስለዚ ዳግም ዝተወልደ፣ ብመንፈስ ኣምላኽ ዝተወልደ ዘበለ ጥራሕ ንኣምላኽ ክገብሮ ዝኽእል፣ ከመስግኖ ዝኽእል። ስለዚ ዳግም ዝተወለድና ድማ ብሓቂ ኸኣ ከመስግኖ። ዳግም ምውላድ ጥራሕ ከመስግኖ እንታይ ከኣ የድሊ? ሓቂ ከኣ የድሊ። ሓቂ ማለት ድማ ነብሲ ማለት እዩ። ሓሶት ዘይብሉ። ኣምላኽ ሓቂ እዩ እሞ ብሓቂ ንኣምላኽ ክንሰግዶ ይግባእ። ብምሉእ ልብና ብዘይተቋረጸ ልቢ ድማ ንኣምላኽ ብርድረ ተረዳእና ንኣምላኽ ከነመስግኖ ክንውድሶ ድማ እግዚኣብሔር ይደሊ። ክብሪ ንኣምላኽ። ስለዚ ብዛዕባ ምስጋና ዘሎ መጽሓፍ ቅዱስ ገለ ገለ ጥቅሳት ክወርድ እሞ ብዛዕባ ክተንብቦ ወርሖ። ዘጸኣት ምዕራፍ 15 ካብ 1 ክሳብ 18። ክሳብ 18። ቀዳማይ ሳሙኤል ምዕራፍ 2 ካብ 1 ክሳብ 10። ነህምያ ምዕራፍ 9፣ ምዕራፍ 2 ካብ ቁጽሪ 1 ክሳብ 10። ነህምያ ምዕራፍ 9 ካብ 5 ክሳብ 31። መዝሙር ዳዊት ምዕራፍ 103፣ 147፣ 148፣ መዝሙር 150። ራእይ ዮሃንስ ምዕራፍ 7 ካብ 9 ክሳብ 12። እዚኣተን ኣንብቦ። ሉቃስ ድማ ሓንቲ ዝወሰድኩ፣ ሉቃስ ድማ ምዕራፍ 1 ካብ 46 ክሳብ 55። ካብ 46 ክሳብ 55። እዚኣተን ኣንብቦን። ስለዚ ንእግዚኣብሔር ምስጋና ለምድ ይግባኣና። ዘመስግነኒ እንታይ ይገብረኒ? የኽብረኒ። ኢሉ ድማ ምዕራፍ 50። ስለዚ እግዚኣብሔር ነኽብሮ ብምንታይ እዩ? ብምስጋና። እግዚኣብሔር ኣብ ምንታይ ዝነብር? ኣብቲ ምስጋና ዘሎ። እታ ብማለት እስራኤል እግዚኣብሔር ኣብ ዘሎ፣ ምስጋና ኣብ ዘለዎ እግዚኣብሔር ኣሎ። ምስጋና ተቋሪጽካ ህይወት እግዚኣብሔር ይሃድም። ስለዚ ኩሉ ሰዓት መስዋዕቲ ምስጋና ክንዓጥን፣ ምስጋና ክንዝምር፣ መዝሙር ክትሰምዑ ክትቃልሉ እግዚኣብሔር ብሓባር ኮይና ክንዝምር ከለና ድማ ስቕ ኣይትበሉ፣ ዓባሳት ኣይትኹኑ። ዘምሩ። ወላ ቆራርጾ ትምህር ዘምሩ። That's why ቅዱሳን እንከለዉ ኣብ ካዝና ማለት ኩላቶም ዓው ኢሎም ብሓደ ኣፍ ኮይኖም ክዝምሩ ምስ ጀመሩ፣ ኩሉ ሰብ ክዝምር ምስ ጀመረ፣ ኩሉ ሰብ ኣፉ ክኸፍት ምስ ጀመረ፣ ንኣምላኽ ክውድስ ምስ ጀመረ፣ ክብሪ ኣምላኽ ይመጽእ። ስለዚ ነፍሲ ወከፍ ሰብ ክዝምር፣ ነፍሲ ወከፍ ሰብ ንኣምላኽ ክባርኽ፣ ኣፉ ድማ ክኸፍት። ገሊኡ ሰብ ብፍላይ እንታይ ዝብል፣ ኣነ ብልበይ ምዝማር ዝፈቱ እግዚኣብሔር ናይ ኣፍ ተንኮል ዝፈቱ። ሕጂ ንስኹም ሲ፣ የንተ ተዛሪቡ ኣቀሳቅሰ ሲ እንታይ ኮን እያ? ብኣፍካ ተዛሪቡ። ኣፍና ክንከፍት ይግባኣና። እግዚኣብሔር ዝዛረብ እዩ። ኣምላኽና ይዛረብ፣ ንሕና ድማ እንታይ ንገብር? ንዛረብ። ኣማልኽቲ ኣህዛብ ዓባሳት እዮም፣ ከምዞም ንኾን ከዓ ዓባሳት ኢና። ኣብ ዝኾነ ሃይማኖት ከድካ ዓባስ ይኹን፣ ንሕና ግን ኣምላኽና ህያው ዝዛረብ ኣምላኽ ኢና። ንሕና ከዓ ንዛረብ ኢና። ንሕና ድማ ንዝምር፣ ንሕና ድማ ነምልኽ። ስለዚ ህያው ኣምላኽ ኢና ነምልኽ። እስከ መዝሙር ምስጋና ዘምሩ።